ግዛዕ ግዛዕ ጥዕምሎ። ሓሚመ ንግበሮ። ጥዕምሎ ዝኾነ ነገር። ይደፋ። ዋይ ጸላኢና ደፋ። እኽሊ ድፋዕ። ባ። በስመ አብ። ይዓፍር እኳ። ይዓፍር ኣሎ ዶ? ዋይ፣ በስመ አብ። ከዘይተሸነኸ ተመንየ ሰሪሐ። ዋይ፣ ዋይ። ሰላም ጎበዝ። መታማ ዝማ ተማሃረ ድማ ንሆ። ዋይ፣ ዋይ። ካብ ተማሃራይ ማትና ክሓመመ ንሕና ምሕማም ይሕሸና። ታማን ጎር ነው ዳ። ዋይ፣ እንዲ ይምክሮ። ዋ፣ እሞ ቤተሰብ ሙሉእ ድማ ሆስፒታል ንኣቲና ሓንቲ ተቕማጥ። ዋ፣ እሞ ተማሃረ ዳማትና ድማ ሆስፒታል ንእቲ። ኣውደ ዓመት ምድሪ ድማ እንጀራ ኣይ፣ ብጨው ሕሽ። ውሽና ድማ ነው። ዋላ ተቕማጥ ተቕማጥ ይኹኑ። ሳቶ። ኾኑ ግዲ። ሃገሩ ከበልዕዎ ሳቶም ደሞ ጨኖም ድዩ? ታማን፣ ታማን ከምዚ ለንሕና እኳ ጨኒና ሰብና ሳቶም ተገማጋሽ ጥዑያት። ልክዕ እየ። ሰላማት ቤተሰብ፣ ሃሚኒ ኢኻትኩም? ዳሕና ዲኻትኩም? ያው ኣነ ዳሕና እየ፣ እግዚኣብሔር ይመስገን። ጉድሃነ ዓለም። ሎማዓንቲ ያው ዝተፈለየ ቪድዮ እዩ ዝኾን ኣሎ። ከም ዝፍለጥ ሎማዓንቲ ና ጌታችን መድኃኒታችን ኢየሱስ ክርስቶስ ትንሳኤ እንድዩ። ኣብኡ ናሃለኹ ንምንታይ ነደዋይ ለይጥየቓ ኢለ ምስ ንእሽተይ ሓፍተይ መፅየ እኒኦኹ። ያው ሎማዓንቲ ምና ፕራንክ ገብራ? ላደይ። ያው ናደይ ሎማዓንቲ ፕራንክ ገብራ መፂና እኒኢና። ኣብኡ ናሃለኹ እንኳዕ ኣብፀሐኩም በልያ። እንኳዕ ኣብፀሐኩም፣ ልመላእ እምነት ክርስትና ተኸተልቲ። እንኳዕ ኣብፀሐኩም። ያው ሕዚ ዓደዋይ ከይትመፀና ንሕና በቦታና ንሕዚና። ብቻ ግን ንስኹም እንታይ ትገብሩ እኒኩም? ሰብስክራይብ፣ ላይክ፣ ኮመንት ምፅሓፍ እንታይ ትገብሩ ቤተሰብ ክኾኑ እዮም። ብቻ ሕዚ ዓደዋይ ከይትመፀና ተዘጋጅና ንፀንሕ ንሕና። ብጣዕሚ ነዝናንየልኩም ኢና። ነዝናንዮም ኢና ዶ? እዋ፣ ግድን። እዋ። ንዕናይ። ከፈለ፣ ከፈለ። እስኻ ኣብዚኣ ኩኒ እሞ ኣደይ ትመፅእ ሰላማ። ኣብዚኣ ነእትያ፣ እሺ? ደሓን ዶ ውዒልኩም? ኣደዋይ፣ ታማዶም ዲኺ? ዋይ፣ እንታይ ሒዘና ዘን ጎረባብትማ? እዛ ከፈለ በላ። ሒዘና እተዋ ኢለ ኢለ፣ እኔ ኣተኹ እኳ፣ ኣልጢፈ መፅየ። ሎሚ ኸዓ ምና ፅቡቕ ዋይ፣ ነውግዕ ደስ። ዋይ፣ ዋይ። ምሳሕ በሊዕኩም ዶ? ዋይ፣ የብላዕና ገና እባ። ዋይ፣ እቲ የቕርብሉ እባ? እሺ። ዋይ፣ ደሕና ዲኻ? ኣሜን፣ ደሕና ዶ? ኣሜን፣ ወዲ እግዚኣብሔር ይመስገን። ከመይ ሓሊፋ ኣውደ ዓመት? ቆንጆ እንዲ ሓሊፋ። ጠፊእኻ ዋ። እ? ቢያቶኒ? ቢያቶኒ። ኣይትድውል ኢኻ እሞ? ዋ፣ ድውል ኣለኺ ዳ? ዋ፣ ሰሚዐ ኣይፈልጥን። ዋ፣ ትረስዕ ኣለኽ ማለት። ዋይ፣ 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 ምጽእ ብለካ ብገለ። ምርሳዕ ድማ ኣረ። ብሓደ ንበልዕ እና ድዋይ? ጉጭ ኣለ? ብሓደ ንበልዕ፣ እሺ። ዋይ፣ ናፈቓዕካ እየ ብሓደ ንበልዕ። በቃ፣ ዋይ፣ ብስሩ ሓዝማ። ኣይፍለይ ካብዚኣ መጽእ እያ፣ መዓልቲ ስጋኻ። መዓልቲ። ዋይ፣ እንደ። ኣመኒ ከዳይ ማ? እኒሆ ደሕና እየ፣ ደሕና ኢኻ። መስገን። ብጣዕሚ፣ ብጣዕሚ ፈቒረካ እየ። ሰይ፣ እንታይ ፍቅረ ያግፍ ኢል እንዳ ጨና እኒኦ። እንደ እኮ ኣንተ እኮ ገለገለ እናጨነኒ ነይሩ። ዋይ፣ ኮይኑ? ግዛዕ፣ ግዛዕ ጨኒ። ዋይ፣ በል ብላዕ በል። ኧረ ጽቡቕ እዩ ጸጉሩ። ታማ ግዛዕ፣ ግዛዕ ጨኒ፣ ጨኒ። ዋ፣ ኣንተ ትሒዙሎ ጨኒ ነይሩ እዩ ዝሮ ዝሮ። ዋይ፣ እሞ ድሕሪ ኣንተ ትሒዙ ጨኒ ክማ ጨኒ ዶ ትብልኒ? ዋ፣ ኣነስ ከይትኾርይኒ ኢለ እየ እምበይ። ዋይ፣ እንታይ ኮይኑ ክሪ ጥፍኣት እንድሕር ልይዎ? እንታይ፣ ብምንታይ ተሰሪሑ? ታማ ዋይ፣ ገለ ገለ ጨኒ። ከማይ ጽሩይ፣ ከመይ ዝበለ? ኮነ ኦሞ ኦሞ ነገር ወደ ጨንሎ? ኦሞ ኦሞ ጨንሎ። ዋይ፣ እስቲ ጥዕሞ ዶ? ግዛዕ ኪለኪ ጥዕና ኸዲያ። ዋይ፣ እስኻ እኳ ትበልዕ ዘለኻ ብዓብዩ፣ እስኻ ዶ ትንእሲ ካባየ? ዋይ። ኣይ፣ ኣነስ ይጥዕመኒ። ኣነ ዋጋ ኣንተ ወቲ ሒዝክ ስራሕ ተላ ሃገፍ እዩ ነይሩ። ግዛዕ፣ ግዛዕ ጥዕምሎ። ኣሚማ ንግበሮ። ጥዕምሎ ዝኾነ ነገር። ይደፋ። ዋይ፣ ጸላኢና ደፋ። እኽሊ ድፋዕ። ተዲሞ። ዋይ። ዋይ። ነውሪ። ታማንጎሮ እዚ፣ ብስመ ኣብ፣ ብጣዕሚ ፍቅረ። ባ። በስመ ኣብ። ይዓፍር እኳ። ይዓፍር ኣሎ ዶ? ዋይ፣ በስመ ኣብ። ከዘይተሸነኸ ተመንየ ሰሪሐ። ዋይ፣ ዋይ። ታማንጎሮ እዚ። እሞ እንታይ ይገበር? ታማንጎሮ ፍቅረ። ለቕሊቕና ካብ ብሓድሽ ደሞ ንስራሕ። ዋ። በርበረ፣ በርበረ እውን ደፊእና። ዋይ። ስጋ፣ ስጋ ዋለን ሓጾ እሞ? ኣዎ። ስጋ፣ ስጋ መምሓሽ ንሰራ። ዋይ። ሰሰና። ዋይ፣ ተይሃሞ ይትበሉ። ዋይ። መታማ ዝማ ተማሃረ ድማ ንሆ? ዋይ፣ ዋይ። ካብ ተማሃራይ ማትና ክሓመመ ንሕና ምሕማም ይሕሸና። ታማንጎር ነው ዳ? ዋይ፣ እንዲ ይምክሮ። ዋ፣ እሞ ቤተሰብ ሙሉእ ድማ ሆስፒታል ንኣቲና ሓንቲ ተቕማጥ። ዋ፣ እሞ ተማሃረ ዳማትና ድማ ሆስፒታል ንእቲ። ዋይ፣ ዋይ። ዋይ፣ ዋይ፣ ግዛዕ፣ ግዛዕ፣ ያንስ ጨና። ኣብ ኣፍካ ግን ይዓፍር። ዓፍር፣ ዓፍር እንላ ኣፍ፣ ዋይ፣ ያንስ እሞ ንጉሕፎ ዶ? እ? ንጉሕፎ። ኣኽላባት ነው። ዋ፣ ክብል እሞ፣ በቃ ክብል፣ ስጋ ስግኡ ንዓና ንቆርዮ እሞ፣ ሓጽቦ። ዋይ። ኦሞኒ ወላ ወላ ጽሪ። ለቕሊቕና። ተመጋሽ ጽሪ። ለቕሊቕና ንበልዓ። ጋሻ እውን፣ ጋሻ እኒኡና ድዩ? ንዋ፣ ወፅና እቶም ዓንተ ወልዶ ወልኺ። እወ፣ ንውን ኣሕዋተይ። ተዋሪድና። ኣይ፣ መዓልቲ እዩ እምበር፣ ኣውደ ዓመት ምድርስ ንዋረድ። ዋ። እምቡ ሃመይ ገይረ ካብ ስሩ፣ ወይ ተጋጊኸ ዝና ፈሳሲ ኦሞ እቲ ኩሉ ድማ ፈሳሲ ትኾን? ኦሞ ይኾነ፣ ዋዛ ብረት ድስቲማ፣ ብኦሞ እየ ምልጭ ኣቢለ ሓፂበት። ወይ፣ እሞ ናይ እዩ። ናይ እዩ። ዋይ፣ ተናንጎር። ዋይ፣ እዚ ኩሉ ሰሪሕኻ፣ ሰሪሕኻ፣ 2000 ገለ ደርሆ በቃ ገዚእኻ። እንጀራ ብጨው እዩ ንዕምቤታይማ። እንጀራ ብጨው፣ ከምኡ ድማ ይሕሽ። ወይ ሕሽቲ ንገብር፣ ኖ። ሕሽቲ፣ እንትን ንገብር። ሕሽቲ እቱ ስጋ ስጉኡማ ሕፁ ነብሎ ዶ? እሱ ኢና እኮ ብሕሽቲ ጌርና። በርበረ ብላዕ ንስንስ። እሱ ዶ ይምዕርግ? ሕሽቲ ይምዕርግ። ሕሽቲ ካብ ሆ፣ ዋይ። ስጋ ሓፂብካ። ግዛዕ፣ ግዛዕ። ኣውደ ዓመት ምድሪ ደማ እንጀራ ኣይ፣ ብጨው ሕሽቲ። ወሲና ድማ ነው። ዋላ ተቕማጥ፣ ተቕማጥ ይኹኑ። ሳቶ። ኾኑ ግዲ። ሃገሩ ከበልዕዎ ሳቶም ደሞ ጨኖም ድዩ? ታማን፣ ታማን ከምዚ ነው። ለንሕና እኳ ጨኒና ሰብ ናይ ሳቶም ተገማጋሽ ጥዑያት። ልክዕ የል ነገር ኣሎ። እዋ። ዋ፣ መዓልቲ ውርደትካ ትበፅሕ ኣለስ ደቀይ። ተናገሮ። በቃ ይደፋእ። ተስኩኑ ዋይ። ይደፋእ። ስማ ድፋእ ጃም ምድፍኡ እምበ መን ማህ ይበልዖዋ? እንታይ ኢና ንገብሮ ሕዚ? ካልቢ ደኣ ቱ ዓዊ ለልጨኖ እዚ ብቻ እዩ። እዚ ብቻ እዩ። ዛዕዊ ከምፅኦስ። ከምፅኦ። ንሕና ግን ይመስል እዚ። ላዕሊኻ ማፅሮ እዩ? ኧረ ቆንጆ፣ ደም ጌርካ ሰሪሕኻ ነይርኺ። እዋ፣ ትማሊ ድየ ሰሪሐ። ንስኻ ለ ትመፅእ። ኣዴ ክሽነ ኣቢላ ወየሉ ሰሪሐቶ ፀብሒ። ዋይ፣ ብዙ ብረት ድስቲ እስኪ ድፋእ። ወይ፣ በስመ ኣብ። ባይ፣ ኧረ ኣደይ፣ በስመ ኣብ። ኣተ ንዓመ ክደነና። ኣታ፣ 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 በስመ ኣብ። ዋይ፣ ጨይኑ፣ ክዳን ጨይኑ። ይሕፀዋ። ክዳን ይሕፀው እዚ በስመ ኣብ። ዋይ፣ ዋይ። እንታይ ኢና ንገብሮ? ኣታ እንደ እኽሊ ኢሉ ድፋእ ኣሎ፣ ኣታ እንደ ቁርሲ ኢሉ ድፋእ ኣሎ። ድሮ ምልእቲ ድያ እዚኣ ሕዚ ትሪኣ? ድሮ ምልእቲ እወ፣ ድሮ ትማሊ ምልእቲ። ዒላ። ብዙ ኑሮ ውድነት እዚ ፍርቂ ዶሮ እዩ ዝሰርሓ። ዋይ፣ ኣንሕና እስከ ጋሻ እኒኦ። ጋሻ መፂእና ኢና፣ ጋሻ ንሕና ደሞ መፂእና ኢና። ድሮ ደሞ ሰሪሕና። ጋሻ ድየ ተመንየ፣ ንመፀኪ ኢና፣ ኣውደ ዓመት ኢና ንመፀኪ እምበር ፆመይ ንመፀኪ ኢሎምኒ። ኧረ፣ እዚ ኮልዕ ደልዮም። ኮልዕ ደልዮም። እዚ ኣነ ለጓለይ፣ ማም ዘንግበር። ሃመይ። ሽታይ። ብገዝና በሪ ቁልፍ ኣቢልና ተኳሕኳሕ ሰጥ፣ ሰጥ፣ ሰጥ ንብል። ዋይ። ፅቡቕቲ ሓሳብ እዚኣ ዳዊት። ዋይ። ኧረ ፅቡቕ ሓሳብ ይኾን እዚ። ተማም። ተመንዮም ላመፁ ካብ ዳስፓራስ ተመሊሰ ገዛ ዓፅየ ፀንሕ። ናይ ወፃእ እኮ እዮም ለለ። ዋ፣ ዋ፣ ታሞ ንገብር። ኦሞ፣ ካብ ደገ ለኣክል መፂኦም ኦሞ ንብላዕ። ዓይኒ ክንርእየኪ ኢና ኢሎም ሽሮ፣ ኢሎም። ሽሮ ሞዲ ንሰርሕ። ዋይ፣ ሎማዓንቲ ኣብዳ ጠፊኤ። ፋሽጋ ልሞት ደለ፣ ፋሽጋ ፆም ልውዕል ደለያ ኢሎም፣ ሽኳን ምውዓል ስሞት እኳ ኣሎ ያ ኢሎም። ሃመ ገይርካ ማን ገብር ምልካ። ሞሽ? ኣይ፣ ሕሽቶም ደይንዎም እዩ ተብሉ ድዮም? ብርቱኳንና ሙዝና እንተባና ቅርብሮ ኣብልና። ማን ይብላዕ? ኣነ ሕዚ ስኢለ እስኺ ሰሪሕኺ ልበልዕ ኣለኹ እምበር ዘይብላዕ እዩ። ይዓፍር እኮ ብስራ ዓፊሩ፣ ፋስ ዓፊሩ፣ ይዓፍር። ዓፊሩ፣ ኣስኒ ኣይ፣ ይፀሩ እዩ። ኣታ እየተጋንንዎ ዳሕና እዩ። ዋ፣ ብስሩ፣ ዋ፣ ትሪኦ ኢለኻ እቲ እንጀራ ዓፊሩ እዚ ይፅሞቕ። በስመ ኣብ፣ ፅሞቕ እዩ እዚ። ኣይ፣ እሞ እዚ ሕድግድግ ኣቢልካ ዝልለ ኩለኹምና። ኣደይ ግን ዘይቲ ኢልኺ ዶ እሞ ኣብ ልክ ሓሊፈ? እንደ ሓደ እማ ኮይኑ እምበር። ቆልዓ ክኸድ ኣትኒ እኮ ውሽጢ። ቆልዑማ፣ ቆልዑ ዶ ኣብዚ ገዛ ላይ ኣቲ ቆልዓ ድኛ? በቃ፣ ተዋሪድና። ዘረምለቲ። እዚ ቆልዓ ገዛ ላይ ኣቲ የለ። ኣፌካ እሞ። እንጂ ኣነ ናብ ብረት ድስቲ ብረት ድስቲ ኣፍካማ፣ ቱ ፈሳሲ እሱ እዩ እምበር ፍሉሕ ሳሙና ዝበሃል፣ እቶም ኣዶ ኢሎም ንመፅኡ ልዘሩ። እዚ ሳንላይት ዝበሃል፣ እሱ ይጥዕመላ እዩ። ሕሩጭ ሳሙና። ደሊ። ኣነ ማና ብረት ድስቲ ምሕፃብ ኣለኹ፣ ብስሩ እዩ ኣትይዎ እዩ። እው፣ ኣትይዎ እዩ። ኣነ ሕፃብ ሰይ ሃብ ዘይዓፍሪ። ሕዚ በቃ ስኢና ሓበሽቲ። ዋ፣ እንታይ ግን ይኹን መስሓቐ? ዋ፣ ኣነ ዶ ጨኒቐኒ እኒኦ፣ እንታይ እዩ ተዋሪዱ ኢለ ዝኽእሎ፣ ክለማይ ፅዒረ። ሽውደክላ ኣደበ። ፍራንኪ፣ ሸዊድናኪ ኢና። ዋ፣ ሰብኣይ፣ ስሕቕ ኣለኹም በጎለ። ሓቂ ማርያም፣ ብጣዕሚ ኢና፣ ፈሊጥና ኢና፣ ሸዊደክላ። ዋይ፣ ዓብዪ ስጋ ገዳ ኾነ ይዋ፣ ጋይስ። ተማኺርና ኢና። ተማኺርና ኢና። በጥዑይ እዩ። ጥዑይ እዩ። ብጣዕሚ እዩ። እስቲ። ዋይ። ፈሊጥና ኢና፣ ሽውደክለና ኢና። ጥማ ፀንሐ፣ ጥማ ኮነ። ዋይ፣ ጨኒቑኒ እኮ እያ ድማ። ናቲ ተገይሩኩም ነይሩ? ኣነ እንዲያውም እኮ ፅቡቕ ሓሳብ ኣምፂአ ነይረ፣ ነፅሎ። ስጋ ስጉ ኣሪናስ፣ ንዓና ንገበሮ ኣምፂአ ሓሳብ። ብሎ። ኣሪኹም እምበር። እንትፋሲ ርሑ ይህልም ኢላ። እንትን ኮነ፣ ቅርፀ ክልልና ኢና። ፍራንክ እዩ ዛዲ፣ ፍራንክ። ፍራንክ ይባል። ወይ ቅረ። እንታይ ፈሊጥናዮ ንሕናማ? ኣውደ ዓመት መዓልቲ ማን ጫት ስቕልና ሓሲና። ካሜራ፣ ካሜራ፣ ካሜራ ኣምፅኣ። ትሪ ካሜራ ኣምፅኣ። ኣምፅኣ ኣለኹ። ጨለ፣ ሓሙል በሃል ዱንያ? እና ደዋይ? እቲ ኸለ ትጥበቕ ንስኸ ደሞ። ኣይ፣ እማ ንቦታ ገይረ። ዋይ። ስኮይ ዝሓሰብ ኣምፅዋ። የስ። ዋይ። ንዓየይ ትጠቕም እያ። ሓሳብ መሓቅ ንጋር ናይ ትሓስብ። እሳ ምን ይገብራ? ትሓግዝኒ ኢለ እያ ሓግዛትኒ። ዋይ። ሞርህ እንትፋስ እዚ ኩሉ ተመንየ ሰሪሐ ኢለ ናብ ማን መሲሉኒ እዚ ኩሉ ድንጋፅ። ንሕና እዚ ድንጋፅ ጥዑም ሃሚለ ከኾለለ ትፈልጥዎ ከም ቤተሰብና እነኻ ዝሰርሐቶ ፀብሒ ብጣዕሚ ጥዑም ምዃኑ ሃሚለ ለፅዕያ ሰሪሓ ነይራ ኣዳናጊፅናያ እምበይ። እና እንታይ ብስከ ዷይ፣ ፕራንክ ኢና ጌርናኪ ሸዊድናኪ። እና መን ይከታተልና መሲልኪ? ኣብ መላእ ዓለም ዝርከቡ ኤርትራውያን ተጋሩ ኣሕዋትና እዮም ብጠቕላላማ ትግርኛ ተዛረብቲ ዘለዉ እዮም እና ርእይዎ ኣለዎ እሞ ናብዳ ዓመት እንታይ ትብልዮም? ዝኾነ ነገር የለ። ዋይ፣ ኣብዳ ዓመት ማለት ዓመት ሃምዚ ልቢ ሓጎስ የካልየና። ዕድመን ጥዕና ይሃብኩም። ኣብ ዝኸድኩም ይቕናዕኩም። መሰለልኩም ሓሳባትኩም ይፈጽመልኩም። ኣብ ዝኸድካዮ ዓድኻ ኣብ ዝኸድካዮ ምድሪ ትውጋሕኩም ህብሎም። በቃ መርቃትኩም ኣደዋይ ኣሚን። ወላ ንስኹም ኣብ ኮመንት ንኣትኩም ኣሚን ኣሚን ኢለኩም ጽሓፉላ። ኳዕ ኣብጽሐኩም በለና መጨረሻ። ኳዕ ኣብጽሐኩም ዞም ደቀይ። ንዓመት ሃምዚ ልቢ ደስታይ ብሓጎስ የጋንየና። ሀዚ እንኳዕ ብሓጎስ ኣብጽሐኩም። ኳዕ ኣብጽሐኩም ቤተሰበይ፣ ቤተሰበይ መዓረይ። ቤተሰበይ፣ ቤተሰበይ፣ ኩሉ ቤተሰብና፣ ኩሉ ልሊ ዓድና ቤተሰብ። እዚኦም እንትን እዮም፣ ኣብዚ ደገ ኮይኖም ዝከታተሉና ቤተሰብ እዮም እዚኦም። ድዮም? እሞ ጽቡቕ። ደገ ዘለኹም ኩለኹም ብጠቕላላ። ብጠቕላላ ደገ ለለኻ ሓውና፣ ደገ ለለኻ ውልደይ። ጠቕላላ እንኳዕ ናብ ኣውደ ዓመት ኣብጽሐኩም። ፎሎው ለይትረስዑ። ሰብስክራይብ፣ ፎሎው እንትን እዩ። ሰብስክራይብ ለይትረስዑ ቤተሰብ። ብቻ ብኔክስት ብልገርም ቪድዮ ሒዝና ንመጽእ ኢና። እስካብ ሸዓይቱ ሰሰናይ ገጥመኩም እናተመነኹም፣ ኣብ ለኾንኩሞ ኩሉ ጽቡቕ ይግጠመኩም ቤተሰብ። ወደሓንኩም። ቻው።